መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ ሶሻል ሜድያ ናይ ሓበሻ ብብዝሒ ዝተፈላለየ ቪድዮ ኣሎ ብዛዕባ ናርሲስም። ሓደ ዘስተባሃልኩሉ ግን እንታይ እዩ፣ ናይ ናርሲስም ክንዛረብ ከለና ብዙሕ ግዜ ናይ ሰብኡት ወይ ኣብ ናይ ፍቑራት ዓለም ኢና ንዛረብ ማለት እዩ። መብዛሕትኡ ግዜ ከዓ እቲ ወዲ ከምኡ ምዃኑ ግን ኣብዚ ሓደ ክንፈልጦ ዘለና ዝኾነ ሰብ ክኸውን ይኽእል እዩ። ኣብ መንጎ ሓደ ፋሚሊ ከማን ከምኡ ክህልው ይኽእል እዩ። ኣብ መንጎ ኣሕዋት ክህልው ይኽእል እዩ። እቲ ሓደ ናርሲስ ኮይኑ እቲ ሓደ ከዓ ዝተበደለ፣ ከምኡ ከዓ ኣብ ስድራ ቤትካ ቆልዓን እቲኣ ኣደን ወይ ቆልዓን እቲ ኣቦን ክኸውን ክህልው ይኽእል እዩ። ስለዚ ኩሉ ግዜ ኣዛዊርና ክንሪኦ ኣለና እቲ ጠባያት። ናርሲስም ክንብል ከለና ከዓኒ ብሓቂ መገዲ እንድሕር ኮይኑ፣ ብልክዕ መገዲ እንድሕር ኮይኑ፣ እቲ ሓኪም ጥራይ እዩ ከምኡ ክውስን ይኽእል፣ ናርሲስት ኢኻ ኣይኮንካን። እዚ ከዓ ዝተፈላለየ ነጥብታት ኣሎ። ብሰንኪ እቲ ነጥብታት እሱ መርሚሮም እዮም ዝፈልጥዎ ማለት እዩ። ግን ሓደ ክንብሎ ንኽእል፣ እቲ ጠባያት ናይ ናርሲስት ስለ ንፈልጥ፣ እቲ ሰብ ስኒ ናይ ናርሲስት ጠባይ ከም ዘለዎ ከም ተራ ሰባት ከማን ክንፈርድ ወይ ክነስተብዕል ንኽእል ኢና ማለት እዩ፣ ወይ ክንዕዘብ ንኽእል ኢና ክንብሎ ንኽእል ኢና። እንታይ እዩ ናርሲስት እንድሕር ኢልና ከዓኒ፣ መብዛሕትኡ ግዜ ፍሉይ ጠባያት ዘለዎም እዩ። ቀዳማይ ነገር እሳቶም ሱፐሪዮሪቲ ዝስምዖም፣ ኤንታይትልመንት ዝስምዖም፣ ኣነ ኣነ ዝብሉ፣ ካብ ኩሉ ከዓኒ ጎራሓት እዮም። መብዛሕትኡ ግዜ ብጣዕሚ በላሓት እዮም። እቲ ብልሕና ግን ንኽፉእ ጥራይ ዝጥቀምሉ ክትብሎ ትኽእል ኢኻ። ወይ ብብዝሒ ንኽፉእ፣ ጽቡቕ ከማን ኣብ ካልእ ናቶም ህይወቶም ከማን ክጥቀምሉ ይኽእሉ እዮም። ኦፍ ኮርስ ግን ኣብቲ ኣብ መንጎኻን ኣብ መንጎኦም ዘሎ፣ እዚ ከዓ እንታይ እዩ? ቀዳማይ ነገር መጀመርያ ክላለዩኻ ከለዉ ወዲ ድዩ ጓል ከምዚ ብፍሉይ ኣተሓሕዛ እዮም ዝሕዙኻ። ብፍቕሪ ወይ ብህያብ ድዮም ብኣቴንሽን ድዮም ብብዝሒ ዝህቡኻ? ርኢኻዮ ዘይፈልጥ ፍቕሪ ወይ ኣቴንሽን ይህቡኻ ማለት እዩ። ድሓር ከዓኒ ኣብቲ ግዜ እቲ ከዓ ተሓቢኦም ማለት እዩ። እቲ ናትካ ጠባይካ ከጽንዑኻ ይፍትኑ። እቲ ናትካ ዊክነስ፣ ድኽመት ናትካ፣ እቲ ናትካ ምስጢራት ከዓኒ ብዕላል ዲኻ ገለ እምነት ስለ ትሕድር ከዓ ብፍሉይ ስለ ዝሕዙኻ ናትካ እምነት ላዕሊ እዩ ኣብኦም። ከምኡ ርኢኻ ስለ ዘይትፈልጥ እስኻ ከዓኒ ኣሚንካዮም ብዙሕ ነገር ናትካ ናይ ውሽጥኻ ተዕልሎም፣ ንኻልእ ሰብ ምናልባት ክትዕልሎ ዘይደለኻ ወይ ዘዕለልካዮ ክሳብ ሕጂ ነፃ ኮንካ ትቐርቦም ማለት እዩ። ውሽጢ ውሽጥኻ ይኣትዉ ማለት እዩ። ስለዚ ብኡ ከዓ ንፅብሒቱ ማለት እዩ ምስቲ ግዜ ማለት ምስ እመኑኻ ኮንትሮል ክገብሩኻ ይፍትኑ በብቁሩብ ማለት እዩ። እዚ ከዓ በቲ ዝበልካዮም ከዓኒ ክጥቀምሉ ይፍትኑ ኣብቲ ዘድልዮም ግዜ። ኣብቲ ዘድልዮም ግዜ ከዓኒ ኣንጻርካ ክኾኑ ድዮም ወይ ኮንትሮል ክገብሩኻ ድዮም ዝደልዩ ወይ ያ ልዕሊኻ ክኾኑ ሱፐሪየር መታን ክስምዖም እቲ ናትካ ዊክነስ ኣብ ግዜኡን መዓልቱን ኣንጻርካ ይጥቀምሉ። ሽዑ ከዓ እቲ ጠንቂ ዝጅምር በርከ ብዙሕ እምነት ስለ ዝሃብካዮም ሽዑ ትዳናገር። እንታይ ደኣ ኮይኑ፣ ስለምንታይ ከምዚ ተቐይሩ፣ ዋእ ስለምንታይ ዘየስተባሃልክሉ ቅድሚ ሕጂ፣ ከምዚ ዶ ደኣ ነይሩ እዩ፣ ካልእ ሰብ ዶ ኣይኮነን፣ ቶታሊ ካልእ ሰብ ኮይኖም ይቐርቡኻ፣ ካልእ የሰንብዱኻ። ካብ ኩሉ ከዓ እቲ ሓደ ዝገብርዎ ከዓ ኣብቲ ፅቡቕ ከለኻ ምስኦም ካብቲ ናትካ ትብሎ ሰብ፣ ስድራ ቤትካ ድዮም መሓዙትካ ድዮም ዝኾነ ሰብ ብብዝሒ እምነት ዘለካ ካብቲ ናትካ ፋሚሊ ክነፅሉኻ እዮም ዝፍትኑ። እቲ ምንፃል ከዓ ናትካ ሞ ኮንትሮል ክገብሩኻ ብቐሊሉ። በርኪ ሓደ ሰብ በይኑ ዝኾነ ንሓደ ሰብ ጥራይ ዝኣምን ኮንትሮል ክትገብሮ ኣጸቢቑ ቀሊል ስለ ዝኾነ፣ እዚ እዩ እቲ ታክቲክ መብዛሕትኡ ግዜ ንሳቶም ዝጥቀምሎም። ሽዑ ምስ ሰለልኻዮም ግን ቶታሊ ብሎክድ እዩ ዝስምዓካ ነብስኻ፣ ስታክ ይስምዓካ። እንታይ ደኣ ነብስኻ ኣይደንቲቲ ናትካ ከማን ኣይተለልዮን ኢኻ፣ ኣይትፈልጦን ኢኻ። ከመይ ገይሩ ዘይተረዳእኒ፣ ኮንፊውስድ እዩ ዝስምዓካ። እንታይ እዩ እቲ ሓቂ ዓለም ወይ ከምዚ ድዮም ከምቲ ድዮም በርከ ይቀያየሩ ከዓ እዮም ኣብኡ ከምቲ ኣሎ ከዓ ግዜ፣ እሱ ግን በቃ ስትራቴጂክሊ እዮም ዝጥቀምሉ ማለት እዩ። ከምዚ ብሓንጎልካ ይፃወቱ ብሓፂሩ። ብከምኡ ከዓኒ እቲ እስኻ ትርበሽ፣ ከመይ ጌርካ ክትቀርቦም ከም ዘለካ ከማን ኣይትፈልጥን። በርከ ቀልጢፎም ከዓኒ እዮም ዝሓርቁ ብዙሕ ግዜ። ካብ ኩሉ እንድሕር ዝኾነ ክትደፍሮም ወይ ዝኾነ ነገር ከዓ ከም ድፍረት እዮም ዝቆፅርዎ። እሱ ከዓኒ እዩ እቲ ሓደገኛ ማለት። ንስኻ ኣብ ካልእ ግዜ ኖርማል ዝኾነ ዘረባ ንዕኦም ግን ከምዚ ክትእርሞም እንድሕር ደሊኻ ኣይፈትውን እዮም። ከምዚ ክትእርሞም ማለት ከም ነንሕድካ ኣብ ኖርማል ህይወት ትተኣራረም ኢኻ። ኣብኦም ኣብ ናቶም ዓለም ግን ዝእረም የብሉን ኣብ ህይወቶም። ስለዚ ኣግረሲቭ ይኾኑ ወይ ጠባይ ኣብኦም ርኢኻዮ ዘይትፈልጥ ትርኢ ማለት እዩ። ሶ የዳናግረካ፣ ክሳብ ዲፕሬሽን ከብፅሓካ ይኽእል እዩ። ቶታሊ እቲ ናትካ መንነት ትርስዓሉ ግዜ ይመፅእ ማለት እዩ። እዚ ከዓ እቲ ሓደገኛ እንድሕር ካብ ኩሉ ካብቲኦም ሰባት ናተይ ትብሎም ዝነበርካ እንድሕር ተበቲኽካ ብዝኾነ ምኽንያት ኣባኢሶምኻ ድዮም ወይ እዚ ደኣ ሕደግዮ፣ እዚ ደኣ ኣይትእመንዮ፣ ከምዚ እዩ ገለ ኢሎም ብሬን ዋሽድ ገይሮም እንድሕር ኣርሒቖምኻ፣ ናይ ብሓቂ ድሓር ከዓ በይንኻ ተሪፍካ ኣለኻ፣ እሶም ጥራይ ተሪፎምኻ ኣለዉ፣ ዓቕልኻ ክፀበካ ክእል እዩ። በርከ ምስ መን ኢኻ እሞ ክትዛረብ? ካብ ኩሉ ኣብ ሓዳር እንድሕር ከምኡ ኮይኑ ከዓኒ ቀሊል ኣይኮነን ምስ ካልኣይ ምስ ሳልሳይ ኣካል ክትዛረበሉ። ስለዚ እስኻ ሽዑኡ ኣብ ጸልማት ዓለም ተኣቱ፣ ንሰብ ከኒ ንዕኦም ዘይኣመንካ፣ ተኣምኖም ዝነበርካስ ብሕጂ ኸ ንመን ኢኻ ክትኣምን? ክሳብ ክንዲ ዝኣዳናጊሮምኻ ዘለዉ ኢልካ ከዓ መሊስካ ኣብ ካልእ ዓለም ተኣቱ። እቲ እምነት ኣብ ህይወት ወይ ኣብ ሰብ ይጠፍኣካ። እዚ ከዓ እቲ ሓደገኛ ዝበሃል። በርከ ሓገዝ ንክትሓትት ከማን ንመን ኢኻ እሞ ክትሓትት ኢልካ፣ ሶ ተኣማምነት ነብስኻ ከዓኒ ምስኡ ይወድቕ ማለት እዩ። እቲ ፖዚቲቪቲ ዝነበረካ ኣብ ህይወት ከዓ ከምኡ ይወድቕ። በርከ ቅድሚኡ ፖዚቲቭ ኢኻ ነርካ፣ ፖዚቲቭ ስለ ዝኾንካ ከዓ ኣሚንካዮም። ከምዚ ስምባደ እንድሕር ኣቲካ ግን በቃ ኔጋቲቭ ኢኻ ትሓስብ። ካልእ ሰብ ከኒ ሕጂ ዝቐረብኮ እንታይ ክግብለኒ እዩ፣ እንታይ ክገብረኒ እዩ ኢልካ ኤነርጂ ከማን ትስእን ንሓገዝ ክትደሊ ማለት እዩ። ብዙሕ ግዜ ከዓኒ እቲኦም ናርሲስ ንብሎም የጽንዑኻ እዮም፣ የለልዩኻ እዮም። ንመን ነየናይ ዓይነት ሰብ የኸኒ ከምዚ ክኮንትሮል ክገብሮ ዝኽእል? መብዛሕትኡ ግዜ ብኸምኡ ኢና ከዓ ንሪኦ። ሓንቲ መስኪነይቲ ምስ ሓደ ከምኡ ዓይነት ትሪኣ፣ ወይ ድማ ሓደ መስኪን ምስ ከምኡ ዓይነት ጓል፣ ናርሲስ ዝኾነት ጓል ትረኣይ። በርከ ከሎ ገና የለልዩኻ እዮም ምስ መን ዓይነት ሰብ እዮም። እቲ ኤምፓት ዝበሃል፣ እቲ መስኪን ሰብ ዝበሃል፣ እሳቶም ብውሽጦም ጨካናት እንድዮም። እንድሕር ርህራሀ ከማን ኣርእዮም ብዙሕ ግዜ ካብ ብልቦም ኣይኮነን። ስለዚ ጨካናት ክትብሎም ትኽእል ኢኻ። ኤምፓት ኣዞ ናይ ካልእ ስቃይ ስኒ፣ ናይ ካልእ ሰብ ስቃይ ስቃይ ኮይኑ ኣይስምዖምን እዩ። ብኸምኡ ከዓኒ ከምዚ ቆራጻት፣ ከምዚ ጨካናት ትረኽቦም ማለት እዩ። እቲ ሓደገኛ ግን ኣብቲ ሓደ ሕብረተሰብ ከምኡ ብብዝሒ እንድሕር ኣሎ እንታይ እዩ እንድሕር ኢልና፣ ኣብ መንጎ ክልቴኻ ጥራይ ኣይተርፍን እዩ ንበሎ። ሰብኣይን ሰበይትን ኢኻ። ብዙሕ ግዜ እንታይ እያ ኣስተብሂለ ኣነ፣ ኣብ ዝተፈላለየ ኬስስ፣ እቲ ሰብኣይ ከምኡ እዩ ንበሎ፣ ያ ብዙሕ ግዜ እቲኣ ኣደ ሽዕኡ ምስ ደቃ ጠባያ ትቕይር። ስለ እሳ ኣይኮነት ንባዕላ፣ ምስቲ ስትረስ ምስኡ ተሕልፎ ብሓንሳብ ድዮም ዘለዉ ተፈላለዮም ድዮም? ምስ ተፈላለኻ ከማን ነዊሕ ግዜ እዩ ዝወስደልካ፣ ክሳብ ካብ ከምኡ ትሓዊ፣ ካብ ከምኡ ስምባደ፣ ካብ ከምዚ ዓይነት ሰብ ስምባደ፣ ካብ ኩሉ እንድሕር ኣፍልጦ ዘይብልካ ወይ ሓገዝ ዘይረኸብካ ግዜ ክወስደልካ እዩ። እቲ ሓደገኛ ግን ነቲ ሓደ ሕብረተሰብ ኣብ ከምዚ ዘስተብሃልኩሉ ኣነ ማለት እዩ፣ ብዝተፈላለየ ኬስስ እቲኣ ኣደ ሽዕኡ እቲ ክፉእ ጠባይ ኣብ ደቃ ተርኢ ማለት እዩ። ንደቃ ከምኡ መሻለኩም ከምዚ ጨካን ትኸውን ምስ ደቃ፣ ትጻረፍ ምስ ደቃ፣ ሕሩቕሩቖት ናታስኒ ኮንትሮል ክትገብሮ ይትኽእልን እያ። ኣብ ደቃ ተውፅኦ ማለት እዩ። እዚ ከዓኒ እዩ እቲ ሓደገኛ። በርከቲኦም ቆለውዕ ከዓኒ ኣብ ክፉእ፣ ያ ከባቢ ይዓብዩ ኣለዉ። እቲ ትራውማ ንብሎ ኣብኦም ይሰግር ኣሎ ማለት እዩ። በቲኣ ኣደ ሰኣን ቅሳነት፣ ሰኣን ርህራሀ፣ ሰኣን ዓቕሊ። ብርከ እቲ እዚ ኩሉ ጠንቂ ዝገብሮ ዘሎ ከዓ እቲ ናርሲስት እዩ። እሳ ንባዕላስኒ ብዝተዛዋሪ መገዲ ንደቃ ከምዚ ዓይነት ናርሲስት ዓይነት ትኸውን፣ ናይ ናርሲስት ጠባያት ትርኢ። ከምዚ ቶታሊ ብሓይሊ ኮንትሮል ክትገብሮም ትደሊ፣ ትጸርፎም፣ ተናእሶም፣ ብሰንኪን ምስቲ ሰብኣያ ስለ ተፈላለያ ዘላ ትጸርፎም። "ንስኻትኩም ካብዚ ደኣ እንታይ ክትኮኑ? ከም ኣቦኹም ኢኹም። ወዲ ድቓላ ዶ፣ ጓል ድቓላ ዶ፣ ወይ ቡዳ ዶ?" ጓሓፍ ዶ፣ እዚ ኩሉ ሰሚዐዮ ኣለኹ። ሶሪ ከምዚ ምባለይ፣ ግን ኣሎ ኣብቲ ሕብረተሰብና። ኣነ ባዕለይ ዝረኣኽዎ ስለ ዝኾንኩ ከዓኒ፣ ምናልባት ንስኻትኩም ከማን ኣስተብሂልኩም ትኾኑ። ነፃ ኮይንኩም ኣብ ኮመንት እንተትሓድጉለይ ፅቡቕ ነይሩ፣ መሃሪ ንኹላትና ክኸውን። ስለምንታይ ግን ዘምፅኦ ዘለኹ? ነቲ ናርሲስ ክኸስስ ወይ ነቲ ኣደ ክኸስስ ዘይኮንኩ፣ ነቲኦም ቆለውዕ ስኒ ኣብ ምንታይ ግዳይ ነብፅሖም ኣለና? ብሕልፊ ኣብዚ ዘይሕብረተሰቦም እንዳዓበዩ፣ ኣቦኦምን ኣዲኦምን ጥራይ ዘለዎም፣ ማለተይ ዘተንፍስሉ ቦታ ዘየለ፣ እንዳ ሓትነኦም ድዩ፣ እንዳ እሞኦም ድዩ፣ እንዳ ዓባዮም ድዩ፣ እንዳ ኣባሓጎኦም ዘየለ፣ ኣብ ስደት እዚ ሓደገኛ እዩ። በርከቲኦም ቆለውዕ ኸማን ንግዚኡ እዮም ዝፅመሙኻ እምበር፣ ሸዓ ሸዓ ዕድሚኦም ምስ ኣኸለ ቁሊሕ ኣይብሉኻን እዮም። ከምኡ እንድሕር ኣዕቢኻዮም፣ እስኻ እዚ ኩሉ ፅዒርካ፣ እዚ ኩሉ ተፀሚምካ፣ እዚ ኩሉ ሰጊርካ ተዕብዮም ዘለኻ፣ ሎሚ ፅባሕ ንኮ ኣንጻርካ እዮም ዝለዓሉ፣ ነብሶም ምስ ከኣሉ። ኣብዚ ዓዲ ከዓ ቀሊል እዩ፣ ትርእይዎ ኣለኹም ማለት ስኒ፣ ቁሩብ ዕድሚኦም ምስ ኣኸለ ኸማን ናብ መንግስቲ ከይዶም እንድሕር ነጊሮምልካ፣ እቲኦም መንግስቲ ንባዕሎም ይሕግዝዎም እዮም ካብቲ ገዛ ቀልጢፎም ክወፁ ኣብዚ ዕድሚኦም፣ እንድሕር ዕድሚኦም ዘይኣኸለ ኸማን። ገሊኦም ከዓ እንድሕር ተፀሚሞም፣ እቲኣ ውስን ዕድመ ጥራዮም ክፀንሑ ምሳኻ እምበር፣ ድሓር ቁሊሕ ኢሎም ኣይጥምቱኻን እዮም። ሎም መዓልቲ ከምዚ እንድሕር ትብድሎም ኣለኻ፣ ብርከ ሰላም ዘይብሉ ገዛ እንድሕር ኮይኑ ስኒ፣ ክሳብ መኣስ እዮም እሞ ንኮፍ ዝብሉ? ክሳብ ነብሶም ቀልጢፎም ክኽእሉ ጥራዮም ዝደልዩ እምበር፣ ንዕኦም ንባዕሉ ኸማን ብዙሕ ተራ እዩ ዝፃወት። ኣብ ትምህርቶም ክሓምቁ እዮም፣ ኣብ ደገ ኸማን ነብሶም ተኣማምነት ኣይህልዎም እዩ። ኣብ ትምህርቲ ሓሚቕካ ኢልካ ከዓኒ ወይ ኢልኪ ከዓኒ መሊስኪ ትጭፍጭፍ እዮም። ንስኻትኩም ደኣ እንታይ ክትኮኑ ዶ ገለ ምሽ ኣለኩም። ሶ ሕጂ እንታይ ማለት ብሓፂሩ፣ እቲ ናርሲስም ንባዕሉ ስኒ ንሓደ ሰብ ጥራይ ኣይኮነን ዝትንክፍ፣ ሙሉእ ስድራ ቤት እዩ ዝትንክፍ፣ ሙሉእ ስድራ ቤት እዩ ዝብትን። And ካብ ኩሉ ከዓ ግዳይ፣ ካብ ኩሉ እቲኦም ዝደኸሙ ኣብቲ ሕብረተሰብና፣ ማለት ድኹም ኣካል ቆለውዖም ኣብ ኩሉ ኖ፣ መሰል ወይ ጠበቓ ዘይብሎም ወይ ዝኸድሉ ዘይፈልጥዎ ቦታ ንሓገዝ ክረኽቡ፣ እሳቶም ኣብዚ ግዳዮም ዝኾኑ፣ ኣብ ከምዚ ከዓ ክንጥንቀቕ ኣለና። እንድሕር፣ ቀሊል ኣይኮነን ከምኡ ክትሕልፍ፣ ኣብ ከምኡ ቦታ እንድሕር ኣለኻ፣ ማለት ኣብ ከምኡ ተመክሮ እንድሕር ኣለኻ፣ ንዓ ብዙሕ ግዜ ኸማን ነቲአን ኣዴታት ተመሊሱ የጣዕሰን እዩ። እዚ ኸማን ባዕለይ ዝረኣኽዎ፣ እውይ፣ ኣነስ ስለምንታይ ከምዚ ገይረ? ግን እቲ ፀገም እንታይ እዩ? ንባዕልኻ ቀልጢፍካ ሓገዝ ክትደሊ ኣለካ። ንባዕልኻ ክትሓዊ ክትፍትን ኣለካ። ኣቦ ዲኻ ኣደ፣ ካብቲ ዝሓመምካዮ ማለት እዩ ብሓፂሩ፣ ካብቲ ዘለኻዮ ንኽትወፅእ ስኒ ሓገዝ ክትሓትት ኣለካ። ቅድሚ ናብ ደቅኻ ከዓ ከምኡ መሊስካ ግዳይ ምግባርካ። And እቲ ኣገዳሲ ዝብሎ፣ ነፃ ኮይንና ብዛዕባ እዚ ኣርእስትታት ክንዛረብ ድማ ኣብ ካልኦት ስድራ ቤት ከምኡ እንድሕር ንኢና ከዓኒ ከም ኣሕዋት ነንሕድሕድና ክንተኣራረም። ይፈልጥ እየ፣ ቀሊል ኣይኮነን። ነቲኦም ሰባት ከምኡ እንድሕር ኢልካዮም ኣረዲእካዮም ከዓኒ፣ ብዙሕ ግዜ ኣታክ እዩ ዝስምዖም። ማለት እዚ ኣነ ሕጂ እዚ ኸማን ተመክሮ ዝገበርኩ እየ፣ ከምዚ ንዕኡ ነቲ ሰብ ስኒ ፈላጥ ኮንካ ወይ ከምዚ ኣታክ ትገብሮም እዩ ዝመስሎም። ግን ካብ ሱቕ ስኒ at least ሰሚዖሞ ይፈልጡ። ኣይፈለጥናን ክብሉ ይክእሉን እዮም። ሰሚዕናዮ ንፈልጥ ኢና ክብሉ ይክእሉን እዮም ፅባሕ ንኮ። ሕጂ ክትነግሮም ሕሸካ፣ ካብ ፅባሕ ንኮ ደቆም ዝጠዓስ፣ ማለት ግዜ እንድሕር ኣኺሉ ክሓስብሉ እዮም። እዚ ዝገብሮ ዘለኹ ልክዕ ድዩ? ንደቀይ ከምዚ ምትሓዘይ፣ እዚ ሕርቕርቆት ናይ ኣቦኦም ኣብ ደቀይ ምውፅኤ ልክዕ ድዩ ኢሎም ንነብሶም ክመራመሩ ይኾኑ እዮም መዓልቱ እንድሕር ኣኺሉ። ግን ሱቕ ምባል ፅቡቕ ኣይኮነን ኣብዚ፣ ብርከ ኣብ ድሓር ሰዓቤኑ ዝመፅእ ይገድድ ይብል ማለት እዩ። ማለት እቲኦም ቆለውዕ ናይ ብሓቂ እንድሕር ጠፊኦም ወይ መንግስቲ ወሲድዎም ባዕሉ ወይ ባዕሎም ኣመልኪቶም፣ ከምኡ ኬስስ ከማን ይፈልጥ እየ፣ ባዕሎም ከይዶም ናብ መንግስቲ፣ "ንሕና ምስ ስድራ ቤትና ኣይንደሊን ኢና፣ በቃ፣ ውሰዱና ናብቲ ካልእ ዝኾነ ቦታ" ዝብሉ ኣለዉ። ተረዲኹምኒ? እዚ ከዓ ብዘይ ምኽንያት ኣይኮነን። ሰላም እንድሕር ዘየለ ብሓደ ገዛ፣ ወይ ከምዚ ነፃ ክስምዖም ማለት ስኒ ኣብቲ ሓደ ገዛ ኩሉ ግዜ ከዓ ብፍርሓት ክተንብሮም የብልካን። እዚ ኸማን፣ ከምዚ በቃ ኣነስ ብዓይነይ እየ ዝቐፅዖም፣ ኣነስ፣ በቃ ከምዚ ገሊኦም ተሓቢኖም ከዓ ከምዚ ፕራውድ ኮይኖም ከምኡ የዕልሉኻ። እዚ ግን ክስታይ ኣይኮነን ማለት ስኒ ከምዚ ክሳብ ክንድዚ እንድሕር ብዓይንኻ ተፍርሖም ኮንካስኒ ናይ ጥዕና ኣይኮነን በሃሊት እየ። ኦፍ ኮርስ ሬስፔክት ክህልዎም፣ ኣቦኦምን ኣዲኦምን ዝብሎም ክሰምዑ፣ ግን ኩሉ ብፍቕሪ፣ ከምዚ ብሓይሊ ክኸውን የብሉን። ከምዚ ንዓኻ እንድሕር ሪኦምኻ ክፈርሑኻ የብሎምን። ኤኒ ታይም ማለት ሪላክስ ክስምዖም ኣለዎም። ወይ ሓንሳብ እንድሕር ገለ ኢልካዮም ስኒ ፈጥፈጥ ክብሉ የብሎምን። እዚ ከምዚ እንድሕር ኮይኑ ከኣ ጽባሕ ንግሆ ገለ እንድሕር ኣጓኒፎም ኣብ ትምህርቲ ድዩ ወይ ዝኾነ ነገር ጌጋ ገይሮም ንዓኻ ብእዋኑ ክነግሩኻ ዝግብኦም እንድሕር ዘይነገሩኻ ክገርመካ የብሉን። በርከ ስለ እቲ ፍርሓት ዝስዕብ፣ ብርቱዕ ፍርሓት ስለ ዘለዎም። ሶ እቲ ብፍርሓት ክንዕብዮም የብልናን። ኮንትሮል ክንገብሮም ክንድዚ ስኒ ነጻ ከም ዝስምዖም፣ ሕጉሳት ከም ዝኾኑ ካብ ኩሉ ከኣኒ። በርከ እቲ ኣብ ቁልዕነት ወይ ኣብ ንእስነት ዘሕለፍካዮ ክሳብ ደሓር እዩ ሓንጎልካ ዝቕይሩ፣ ክሳብ ደሓር እዩ ተራ ዝጻወት ኣብ ሓንጎልካ። ካባኻ ስኒ ክንድዚ ክፈርሑ የብሎምን። ነጻ ክስምዖም ኣለዎም። ከም ሓዎም፣ ከም ዓርኮም፣ ከም መሓዛኦም ከማን ዝያዳ ክስምዖም ኣለዎ። ኦፍ ኮርስ ከኣ ከም ኣቦኦም ወይ ከም ኣዲኦም ከኣ ሬስፔክት ክገብሩኻ ኣለዎም። ቀሊል ኣይኮነን እዚ ባላንስ ክትረክብ፣ ግን እዚ ብጭካነ ምዕባይና ንቆለውዕ ብጣዕሚ ከቢድ እዩ። ካብ ኩሉ ከኣ ከምኦም ቆለውዕ ከኣ ባይ ዘ ወይ ኣብ ትምህርቲ ኣይሰምዑን እዮም። በርከ ኣብ ትምህርቲ ሕጂ እቲኣ መምህር ክንድኡ ኣይተፍርሖምን እያ፣ ኣይፍቀድን እዩ ከምኡ ክተፍርሖም። ወይ ኣብ ዝኾነ ካልእ ቦታ እንዳ መንግስቲ ኣብ ዝውዕሉ ማለት እዩ፣ ያ ትምህርቲ ድዩ ወይ ቤትሮዩንግ፣ እዚ ኣብቲ ዝሕግዝዎም ሆምወርክ ዝገብሩ ቦታ ኣብኡ እንድሕር ውዒሎም ከምኡ ገይረን ኣይሕዝኦምን እየን። እሳቶም ግን እሱ ጥራይ ስለ ዝፈልጡ ኣብኡ ስድታት ክስርሑ ይኽእሉ እዮም። ስለ ብተሪር ኣገባብ ስለ ዘይዛረብኦም፣ ከምዚ ልምሉም ስለ ዝኾነ ንዕኦም ኖርማል ኮይኑ ይስምዖም፣ ከምዚ ደርፊ ዓይነት፣ ከምዚ መቕጻዕቲ ይኮነን ዝስምዖም። ስለዚ እቲ ፍልልይ ከማን ብስነ ስርዓት ስለ ከምኡ ዘይፈልጥዎ ወይ ብሓይሊ ጥራይ ስለ ዝፈልጥዎ ኣብ ትምህርቲ ሽዑ ካልእ ክስርሑ ይኽእሉ እዮም። እዚ ኸኣ ዝገደደ፣ በርከ ኣብ ትምህርቲ ዝሰርሕዎ፣ ኣብ ትምህርቲ ዝገብርዎ ከኣ እዩ ወሳኒ ንመጻኢ ናቶም፣ ንናቶም፣ ነቲኦም ትምህርቲ ክውስኑ ኣየናይ ትምህርቲ እዮም ዝቕጽሉ ደሓር ንኽትፈልጥ ከማን ስኒ ኣብ ትምህርቲ ዝገብርዎ እዩ ኣገዳሲ። ሶ ስለዚ ኣብ ከምዚ እቲ ናትና ኣገባብ ባላንስ ክኸውን ኣለዎ። ኣብ ዓድና እስኻ እንድሕር ከምኡ ዓቢኻ፣ ሕጂ ብዙሕ ግዜ ነዚኦም ከምኦም ሰባት ከምኡ እንድሕር ሪኤ ከምኡ ዝብሎም፣ ክላእ እስኺ ከኣኒ ንሕና ከመይ ዲና ዓቢና፣ በርበረ እንዳዓጠኑና እንድዮም፣ ከምዚ ኣሲሮምና እንድዮም፣ ሰለስተ መዓልቲ መግቢ ይኸልኡና ነይሮም። እዋይ እንታይ ኸ ዘይሰማዕኹ ከምዚ፣ እንታይ ኮይንና ዲና ኣለና እንዶኒ፣ ጽቡቕ ኣለና፣ ስነ ስርዓት ጌርና ዓቢና ገለ ይብሉኻ። እዚ ግን ሓቂ ክብለኩም፣ ጥዑም ደሞ ነይሩ፣ ጽቡቕ ደሞ ነይሩ ከምኡ ኣቦኻ ኣዴኻ ምግባራ ኣይመስለንን ጽቡቕ ዝነበረ ኣብቲ ግዜ እቲ። ሓቀይ፣ ክትሳቐይ ነይርካ። ኣብ ሓንጎልካ ኸ እንታይ ዓይነት በሰላ ሓዲግልካ ኣሎ? እዚ ኸ ይርዳእካ ዶ? እቲ ጠባይካ ኸኒ ከምዚ ዶ ምስ ኮነ ከምዚ እንተ ዘይተዓቢ፣ እዚ ንባዕሉ ስኒ ብመጽናዕቲ ዘርእይዎ እዮም። እንታይ ዓይነት በሰላ ይሓድገልካ? ብምቕጥቃጥ፣ ብምፍርራሕ፣ ብጭኮና፣ ብኮንትሮል፣ ምሒር ኮንትሮል ምዕባይ ስኒ እንታይ ከም ዝሓድገልካ መጽናዕቲ ኣሎ። እሱ ክትፍትሽዎ ይሕብረኩም። ኖ ኖ፣ እንታይ ኮይንና ዲና ትብሉ ይፈልጥ እየ። እዚ ከምዚ ዓይነት ቶፒክ ክትዛረበሉ ክብድ ዝበለ እዩ ኣብቲ ሕብረተሰብና። ብርከ ከምዚ ነቲ ናይ ዓድና ባህሊ ወይ ነቲ ናይ ዓድና ኣካይዳ ያ ክስታይ ዝገብሮ፣ ዳውን ዝገብሮ ዘለኹ ስለ ዝስምዓኩም፣ ቅድሚ ሕጂ ንእሽተይ ካልኦት ቪድዮታት ሰሪሐ ኣብኡ ዘይከውን ኮመንት ረኺበ፣ ግን ከምኡ ማለት ኣይኮነን። ኣብዚኣ ጌጋ ከይትርድኡለይ፣ ኣነ ንጽቡቕ ኢለ እየ ዘምጽእ ዘለኹ ዚኢታት። ባዕልናስ ንመርምሮ። ጽቡቕ ዶ ነይሩ? ምናልባት ከምኡ እንተዘይትዓቢ ዝያዳ ተኣማምነት ምስ ሃለወካ፣ ኣብ ህይወትካ ሞር ሪስክ ምስ ኣተኻ፣ ምናልባት ዝያዳ ዕዉት ምስ ኮንካ፣ እንታይ በሰላ የምጻልካ እስከ ፈትሾ። ኣብ መጽናዕቲ ዘምጽእዎ፣ ኣብ መጽናዕቲ ዝረኸብዎ፣ እንታይ ዓይነት ዓቢ ሰብ ኢኻ ትኸውን ምስ ዓበኻ? ኣብ ምንታይ ኢኻ ዘይትዕወት ወይ እንታይ እዩ ናትካ ዊክ ፖይንት፣ እቲ እንታይ ዝበሃል ድኹም ጎኒ ዝኸውን እንድሕር ከምኡ ኣተዓባብያ ነይርካ? እሞ እዚ እንድሕር ፈሊጥና፣ እቲ መጽናዕቲ እኹል ኣሎ እንዳፈለጥናስ፣ ስለምንታይ ኢና ኸ ኣብቲ ዝመጽእ ጀነሬሽን ከምኡ ንቕጽሎ? ንሕና እንታይ ኮይንና ዲና ንብል? ኣባና ምናልባት ኣይንሪኦን ኣለና እቲ ውጽኢቱ። ግን ኣነ ከምዚ ዝርድኣኒ፣ ባይ ዘ ወይ፣ ፈርስት ኦፍ ኦል እቲ ትፈልጦ ጥራይ ኢኻ ንደቅኻ ክትህብ ትኽእል። ኢላ ባዕልኻ ኣዛዊርካ ትርኢ፣ መጽናዕቲ ከምዚ ዝብለኩም ዘለኹ ኣንቢብካ ዲኻ፣ ርኢኻ ዲኻ፣ ሪሰርች ጌርካ፣ ኦ፣ ኣነ ከምዚ ዓብየ እሞ ኣነ ንደቀይ ግን ዝያዳ ካብዚ ብሉጽ ኣተዓባብያ ከዕብዮም እየ ዝደሊ፣ ወይ ዝያዳ ጽቡቕ መጻኢ ክህልዎም እንተደልየስ እንታይ ክገብር ኣለኒ? እንታይ ዓይነት ኣተዓባብያ እዩ ዘዋጽኣኒ? ፍቕሪ ምስ ደቀይ ምስ ዓበዩ እንድሕር ደልየስኒ እንታይ ዓይነት ኣተዓባብያ እዩ ዘዋጽኣኒ ኢልካ ሪሰርች ፈትሾ። ኣብ ዓድና እቲ ኣብ ዓድና ከምኡ ሕጂ ኣብ ዓድና ሕጂ ክሳብ መወዳእታ ኢኻ ምስ ስድራ ቤትካ፣ ዩግንድኣምት የለን፣ መንግስቲ ዝወስዱኻ የለን፣ ኩሉ ሰብ እዩ ከምኡ ዝነብር። ክብረት ከኣ ኣብ ስድራ ቤትና ብጣዕሚ ብሉጽ ኣለና። ኣብዚ ዓዲ ግን ከምኡ ይሰርሕን እዩ፣ ባይ ዘ ወይ። በቃ እዚ እዩ እቲ ቀንዲ ክብለኩም ዝደሊ። እቲ ኣብ ዓድና ኣባኹም ሕጂ ንኣብነት ኣብ ዓድና ስኒ ከምኡ ዘኪርካ ኣደይ ከምዚ ትገብረኒ ነይራ፣ ኣቦይ ከምዚ ይገብረኒ ነይሩ ኢልካስ፣ ክፉእ ኣይትሓስብ፣ ጽቡቕ ኢኻ ከማን ትገብረሎም፣ ምሽ ዶ? ተኽብሮም ዝያዳ ከማን፣ ከርተት ኢሎም ዕብዮምኒ ኢልካ ተኽብሮም፣ እንዳሃረሙኻ ከማን። ኣብዚ ዓዲ ግን ከምኡ ይሰርሕን እዩ ማለት እየ ብሓጺሩ። And also እሱ ጥራይ ዘይኮነ ከኣስ፣ እቲ ክንሓቶ ዘለና ከኣ ኣብ ከምዚ እንታይ እዩ ኣሕዋተይ፣ ንስኻ ከምኡ ምግባርካ ንደቅኻ ምህራምካ ስኒ ነብስኻ ኸነ እስኻ ኣብዚ እዋን እዚ ምስ ጥዕናኻ ዲኻ ዘለኻ? ስለምንታይ ኢኻ ክንድዚ ክትሃርሞም ትደሊ? ንዕኦም ክትሕግዝ ኢልካ ዲኻ ወይ ሕርቕርቖት ኣብ ውሽጥኻ ዘሎ፣ ፍራስትሬሽን ኣብ ውሽጥኻ ዘሎ ኣብቲኦም ደቅኻ ኢኻ ተውፅኦም ዘለኻ? እዚ ኸማን ነብሲ ወከፍ ካባና ንደቅና ንብድሎም ዘለና፣ ኣነ ምብዳል እየ ዝቖጽሮ፣ ሶሪ፣ ክንምርምር ይግብኣና ይብል ማለት እዩ። እቲ ሕርቕርቖት ድዩ፣ እቲ ዓውዓው ድዩ፣ እቲ ጸርፊ ድዩ፣ ሓፍ ዘይብል ጸርፊ ኣብ ደሞም እዩ ዝኣቱ። ቀሊል ኣይኮነን። ድማ ኸኣ ኤግዛክትሊ ኣብዚ ዓዲ ኸኣ ስኒ ኣብ ገዝኦም ሰላም ክህልዎም ይግብኦም። ብርከ ኣብ ደገ እኹል ዕግርግር ኣሎ። ብሕብሮም ድዮም ዝትንክፎም እቲኦም ቆለውዕ፣ ብናቶም ብዝኾነ ምሽ ኣለኩም ክንደይ ሰሚዐ ኣለኹ ከምኡ ኸማን ዘናእስዎም፣ ከምዚ ዝተፈላለየ ምንኣኣስ ኣሎ። ኣዴኺ ደኣ ንኸመይ እያ ትመስል ዶ? ኣዴኺ ከምዚኣ ትመጽእ ናብ ትምህርቲ ኢሎም ብስድራ ቤቶም ከማን የናእስዎም። ከምዚ ፈሊጦም ቡሊ ይገብርዎም ማለት እዩ። ንስኻትኩም ማኪና የብልኩምን፣ ንዓና ማኪና ኣለና፣ ብዘይጠቅም ምሽ ኣለኩም። ሕጂ እቲኦም ቆለውዕ ስኒ እኹል ቸለንጅ ኣለዎም ኣብ ደገ። ስለዚ እቲ ቸለንጅ ሓይሊ ክህልዎም፣ ነቲ ቸለንጅ ኣብ ደገ ዘጓንፎም ዘሎ ክንቃለሱ ኸኣ ኣብ ገዛና ሰላምን ፍቕርን ዝያዳ ክንምግቦም ኣለና። ኤምፓወር ክንገብሮ፣ ክነበርትዖም ኣለና። ክንጭፍጭፎም የብልናን፣ ክንጸርፎም የብልናን፣ ክንድህሎም የብልናን። ኮንትሮል ምሒር ኖርማል ዘይኮነ ኮንትሮል ክንገብሮም የብልናን። ነጻ ክንሓድጎም ኣለና። ነጻ ክንሓድጎም ክብለኩም ከለኹ ግን ከኣ ከምዚ ምሽ ኣለኩም ብዛዕባ ኩሉ ከም ዝዛረቡና ክነፈራርሖም የብልናን። ከሎ ገና፣ እንድሕር ከምኡ ጌርናዮም ከኣ እዮም ኣብ ዘይሓሰብዎ ጠንቂ ዝኣትዉ። ምናልባት ሓደ ነገር ከቢድ ነገር ገይሮም ንዓኻ እንተዝነግሩኻ ግን እስኻ መፍትሒ ምስ ረኸብካሎም፣ ካባኻ እንድሕር ሓቢኦሞ ግን ዝገደደ ጉዳይ ክኸውን ይኽእል እዩ። ሕጂ እቲ ኬስስ ከይበዝሓና እዚ ተፈጺሙ ገለ ክብል ኣይደልን እየ። And by the way ኣብዚ ዝሓለፈ ኣብዚአን ከባቢ እዚአን ዝሓለፈ ዓመታት ከኣ ብብዝሒ ዝሰምዖ ዘለኹ ከኣ፣ እቲኦም ስድራ ቤት ኣደ ብሕልፊ እቲአን በይነን ዘዕብያ ካብኦም እየ ሰሚዐ ዘለኹ፣ ሶሪ፣ ኢዶም ኣንጻር ደቆም ዘልዕላ ዘለዋ፣ ብሰንኪ ሕርቕርቖት ድዩ፣ ፍራስትሬሽን ድዩ፣ ናተን ትራውማ ድዩ፣ ወይ ሰጥ ከብልዎን ከምዚ ዝብለኩም ዘለኹ፣ እዚ ንባዕሉ ናይ ናርሲስት ቢሄቪየር እዩ ኣብ ደቅና ንሪኦ ዘለና። እንታይ ተፈጺሙ ኣሎ እንድሕር ኢልኩም፣ ትሰምዕዎ ዲኹም ኣይትሰምዕዎን? ብርከ እዚ ከምዚኢታት ዓው ኢልካ ክትዛረበሉ ከማን የሕፍርሓካ እዩ፣ የሕፍረካ እዩ። እንታይ ዝሰምዕ ኣለኹ? እቲኦም ቆለውዕ ኣብዚ ዕድሚኦም ንቲኣ ኣደ ክሃርምዋ ይፍትኑ ኣለዉ። እዚ ኸኣ ዝገደደ። ብርከ ኣብዚ ዓዲ ትርእይዎም ኣለኹም፣ ቀልጢፎም እዮም ዝግብዙ። 11፣ 12 ምስ ኮኑ ኢዶም ኣንጻር ኣዲኦም ዘልዕሉ ኣለዉ። ሓገዝ ንኸምኡ ዝሓታ ኣለዋ። ግን ባዕልና ዝመሃርናዮም እዮም። ቅድሚ 4፣ 5፣ 6 ዓመት እስኻ ትቕጥቅጦም ዝነበርካ ኣባኻ ክተገልቢጦም ባዕሎም ኣብዚ ዕድሚኦም ክደፍሩኻ እዮም። ክደፍረኻ፣ ብሕልፊ ኣዴታት ኣቦ ዘለዎ ገዛ እንድዒ፣ ኣነ ግን ኣብ ኣደ ተዕብዮም ጥራይ ወዲ ድዮም ጓል ከዓ፣ by the way፣ ኣወዳት ጥራይ ኣይኮኑን። እዚ ከዓ ኣብ ኣዋልድ ከዓ ኣሎ። እዚ ዝገርመካ፣ ጉቡዝ እንድሕር ኢለን ኣንጻር ኣዲአን ክጸፍዓኣ ዝፍትና ኣለዋ። እዚ ኩሉ ዘምፅኦ ኣነ ትምህርቲ ወይ ንክንሓስበሉ፣ መጻኢኽና ከነመሓይሾ ኢለ እየ ዘምፅኦ እምበር ፈላጥ ካባኹም ወይ ንዓኹም ክሪቲሳይዝ ክገብረኩም ኢለ ኣይኮንኩን። ግን እቲ ዘሎ፣ እቲ ዝሰምዖ ኣነ ንባዕለይ ክነግረኩም ይደሊ። መታን ክንመሃረሉ። ብርከ ማንም ኣደ ወደይ ከምዚ ሃርመኒ እዩ ገዛ ክትብል ኣይትኽእልኒ ዓው ኢላ። ወይ ጓለይ ከምኡ ሃሪማትኒ፣ ጸፊዓትኒ ክትብል ኣይትኽእልኒ እያ። የሕፍረካ እዩ እዚ፣ ሓቀይ? ግን ባዕልና ዝመሃርናዮም እዩ። ስለዚ what goes around comes around፣ ያ። ዜሩ ዜሩ ንዓና እዩ ዝግልበጥና። ንጽቡቕ ከ ኣይኮነን። ንደቅና ከይኸሰርና ከለና እንድሕር ንሃርም ኣለና፣ please stop it፣ ያ። ጠጠው ነብሎ። ካልእ ሜላታት ንድለይ። ኮርስስ ኣሎ። ከመይ እንታይ እንተገበርና ሓይሽ፣ ከመይ ክንዛረቦም ኣለና። ዝተፈላለየ ኮርስ ኣሎ። እዚ ናይ ሶሲያል ዲንስት ኣለዉ፣ ከምኡ ኮርስ ገብሩ። ኣነ ንባዕለይ ሓንቲ ለጢፈያ ኣለኹ። ሎሚ እኮ እየ ለጢፈያ። ሓደ ኦርጋኒዜሽን ኣለዋ፣ በዓል ኮልን ኖርድራይን ቨስትፋለን፣ ንኣብነት ብጀርመን እየ እሱ። ግን ኣብዚ ዘለናዮ ዓዲ ኣተዓባብያ ቆለውዕ ወይ ፓረንቲንግ ማለትስ፣ ኣብ ስድራ ቤት ምዃን እንታይ እንተገበርና ይሓይሽ ኢልና፣ ክስታይ ንግበር ኢና፣ ንመራመር ኢና፣ ነጽንዕ ከዓኒ። ከም ኖርማል ቋንቋ ነጽንዕ፣ እቲ ቆልዓ ምዕባይ ከዓ ክንመሃሮ፣ ክነጽንዖ ኣለና። ብርክ እሳቶም መጻኢና፣ ጽባሕ ንኮ ከይንኸስሮም ቀልጢፎም ከዓኒ እዮም ኣብዚ ዓዲ ነብሶም ክኢሎም፣ ምሻለኩም ሓፍ ሓፍ ዝብሉ። ከም ናይ ዓድና ኣይኮነን። በቃ ምስ ናይ ዓድና ክነወዳድሮ ንኽእል ኢና። እቲ ኣብ ዓድና ዝሰርሕ ዝነበረ፣ ስኻትኩም ተቐጥቂጥኩም ግን ስቲል ተኽብርዎም ኣለኹም ስድራ ቤትኩም ንኣብነት እያ፣ ወይ ያ፣ ግን ኣብኦም ከምኡ ይሰርሕ ማለት ኣይኮነን። ሓደገኛ እዩ ኣሕዋተይ፣ ቢተ። Deswegen ኣነ እንድዒ ይስምዓኒ እዩ፣ ነቲኦም ቆለውዕ ኩነታት ይስምዓኒ። ብርክብ ንእሽትኦም ይሳቐዩ፣ ክንደይ ትራውማ የሕልፉ፣ ድማ ኣብ ቆልዓ ብዙሕ ግዜ እንድሕር ጽቡቕ ዘየለ ብዝተፈላለየ ምልክት ኢኻ ተለልዮ። By the way፣ ኣዴታት ከ ኣለዋ ወይ ኣቦታት ኣለዉ፣ ኣብ ኪንደርጋርተን ኣብ ትምህርቲ ከም ዝተሃረምካ ከይትነግር፣ እንድሕር ሃሪምካ፣ እንድሕር ነጊርካ ክቐትለካ እየ፣ ክሓንቀካ እየ ገለ ዝብሉ ኣለዉ። ያ፣ ስለ ዘፍርሖም መንግስቲ። እዚ ኸማን ባዕለይ ዝሰማዕኽዎ እዩ፣ ካብ ኣዴታት ወይ ካብ ቆለውዕ ዝነገሩኒ እዮም። ማማ ከምዚኣ ትብለኒ ይብሉኻ። ንኪንደርጋርተን ከዓ ልክዕ ከምኡ እዮም ዝብሉ። ማማ ግን ኣይትንገር ኢላትኒ፣ ባባ ኸ ኣይትንገር ኢልኒ። እዚ ኸዓ ዝገደደ፣ እንድሕር ዘይነገሩኹልኩም ከዓኒ ኣብ ከብዶም ሓቢኦሞ እንዳተሳቀዩ ከዓ ዝገደደ ኣብ ዘይሕማሞም ነብፅሖም ኣለና። በቲ ትቕጥቅጦ ኣለኻ፣ ኣይትንገር ከዓ ትብሎም ኣለኻ። እዚስ ንዓኻ ኸ ጽቡቕ ዶ ምስ ኮነ? ኣብ ዓድናስ ትዛረበሉ ኸማን፣ ማማ እንዲ ሃሪማትኒ ገለ ትዛረበሉ፣ ግን ኖርማል እዩ ከዓ፣ እቲ ሕብረተሰብ ይቕበሎ እዩ፣ ኖርማል እዩ፣ ኣቦኻን ኣዲኻን ክሃርመካ። ኣብዚ ዓዲ ግን ኖርማል ኣይኮነን። ድማ፣ እዚ ኸማን ሓደ ናይ ናርሲስ ቢሄቪየር እየ ዝብሎ ኣነ። ሓቂ ሓይሽ ከምዚ ክንድዚ ኮንትሮል ክንገብሮም ደቅና፣ ክንድዚ ክንጭክኖም፣ ኩላትና ማለት እዩ ኣይኮነን፣ ግን እኹል ኬስስ ኣሎ። ድማ እቲኦም ኪንደርጋርተን፣ እቲኦም ትምህርቲ ከዓ እዚኣ ከዓ ንባ ክነግረኩም። እሳቶም ከይነገርዎም እኹል ኣነ ንባዕለይ የለልዮ፣ በቃ የለልዮ ሕጂ፣ ምስቲ ግዜ ማለት እዩ። ከማን፣ ማለትስኒ፣ ኣንቢበ ከዓኒ ከመይ ጌርካ ኢኻ ተለልዮ? ሓደ ቆልዓ ዝህረም ኣብ ገዝኡ፣ ሓደ ቆልዓ ዝድብደብ፣ ዝጭኮና፣ ከምዚ ዝጭኮን፣ ኮንትሮል ዝግበር፣ በቃ ጽቡቕ ዘየለ ኣብ ገዛ፣ በቲ ጠባዩ ብዝተፈላለየ ኣገባብ፣ ክትለልዮ፣ በቲ ጠባዮም ከይተዛረቡ፣ በቲ ዝብልዎ፣ በቲ ናቶም ቢሄቪየር፣ ኣዞ ጠባዮም ማለት እዩ፣ ምንቅስቃሶም፣ ምስ ካልኦት ቆለውዕ ኣቀራርብኦም ብዝተፈላለየ መገዲ ክተለልዮ ትኽእል ኢኻ። ከምኡ ከዓኒ፣ ከምኦም ቆለውዕ ብዙሕ ግዜ፣ ፕሲሾሶማቲሽ ኤርክራንኩንግ ይፈጥሩ። ፕሲሾሶማቲሽ ኤርክራንኩንግ ማለት ከዓኒ ስለ ክዛረብሉ ዘይፍቀደሎም፣ እቲ ስቃይ ግን ከዓ ስለ ዘለዎም፣ እቲ ስቃይ ከዓኒ ኣብ ካልእ ነብሶም ብዝያዳ ክረኣይ ይኽእል እዩ። ሓደ ምኽንያት ክኸውን ይኽእል እዩ፣ ካልእ ምኽንያታት ከማን ክህልዎ ይኽእል እንድዩ። ንኣብነት ብዙሕ ግዜ ከምኦም ዓይነት ሰባት ከብዶም ይሕሞም፣ መዓንጦኦም ይሕሞም፣ ርእሶም ይሕሞም። ግን እንዳ ሓኪም እንድሕር ኬድካ መዓንጣ ወላ ሓደ የብሉን፣ ጸገም የብሉን፣ ጽቡቕ ኣሎ እዩ ዝብለካ። ውጽኣት ይሕዞም፣ ሓንሳ ሓንሳ ድርቀት ይሕዞም። ሓደ ምልክት። ካልእ ከዓ ብዙሕ ከምኡታት ኣሎ። Psychosomatische Erkrankung ይበሃል። እዚ ዝብለኩም ዘለኹ ብሕልፊ ኣብ ናይ መዓንጣ ብዙሕ ግዜ ከምኡታት ስቕ ኢሉ ሃንደበት ይሕሞም ኡይ ይብሉ። ግን ካልእ ከዓ ከምኡ ካልእ ብዙሕ ኣሎ። እዚኢታት ከዓ ነዊሕ እንድሕር ተዓዚቦም እቲኦም ኪንደርጋርተን ወይ እቲኦም ትምህርቲ እሳቶም ከዓ ካባና ንላዕሊ ስለ ዝፈልጥዎ ናቶም ሳብጀክት ከዓ ስለ ዝኾነ ክመልክቱ ይኽእሉ እዮም። እዚ ቆልዓስ ኩሉ ግዜ ከምዚ ከምዚ ይኸውን ኣሎ፣ እስከ ነዚኦም ገዛ ረኣይዎም። እቲ ቆልዓ ከይነገሮም ከም ዝህረም። ስለዚ ሓቢእኹም ሓቢእኹም ማለት ኣይኮነን ክብለኩም ይደሊ። እቲአን ከምኡ ትገብራ ድማ ልክዕ ኣይኮነን። ነቲኦም ቆለውዕ ከምቲ እስኻ ንባዕልኻ ከም ዓቢ ሰብ ናጽነትካን ሰላምካን ክስታይ ትደሊ፣ እቲኦም ቆለውዕ ከማን መሰል ኣለዎም ሰላሞምን ያ ሓጎስን ክስምዖም፣ ነጻ ክኾኑ፣ ነጻ ክዓብዩ። እንድሕር ነጻ ክዓብዩ ዘይከኣሉ ከዓ ኣብ ትምህርቲ ክብርትዑ ኣይክእሉን እዮም። እስኻ ግን ብርቱዕ ቆልዓ፣ ንፉዕ ቆልዓ፣ ብሉጽ ቆልዓ፣ ኣብ ላዕሊ ደረጃ ዝበጽሕ ቆልዓ ኢኻ ትደሊ፣ ሓቀይ? ወይ ዝኾነ ያ ወዲ ድዩ ጓል፣ ከምኡ ኢኹም ትደልዩ ምሽ ዶ? ከምኡ እንድሕር ትደሊ ኮንካ ግን እዚ ትገብሮ ዘለኻ እንድሕር ትቕጥቅጦም፣ ትጭክኖም፣ ትድህሎም ኮንካ ኣንጻር እቲ ዕላማኻ እዩ። ኣንጻር ዕላማኻ ባዕልኻ ትሰርሕ ኣለኻ ማለት እዩ። እቲ ቆልዓ ኣብ ዝብጻሕ ክበጽሕ ኣይክእልን እዩ። ሓንጎሉ ባዕልኻ ትዓጽዎ ኣለኻ። ኮንሰንትሬሽን ክኣብዮ እዩ። ዝኾነ ዝሓዞ ሞቲቬሽን ክስምዖ ኣይክእልን እዩ። ፍርቂ ልቡ ፍርሓት እንድሕር ኮይኑ ኩሉ ግዜ ባባ እንታይ ክብለኒ እዩ፣ ማማ እንታይ ክትብለኒ እያ። ገሊአን ኣለዋ በቃ ክዳውንቶም ስለ ዝጸየቁ ጥራይ ስለ ዝወደቁ መሊሰን ይሃርምኦም። ሕሰብሉ፣ እዚ ባዕለይ ዝረኣኽዎ እዩ ብእውነት። ስለዚ እቲ ሕርቕርቆት ኣነ ግን እንታይ ይርድኣኒ፣ እቲ ቆልዓ ኣይኮነን ጠንቂ፣ እቲ እሱ ኣይኮነን ዝጋገይ ዘሎ፣ ንባዕለን ስለ ዘይሓወያ ወይ ንባዕለን ጭንቀት ስለ ዘለወን ኣብቲኦም ቆለውዕ የውፅኦ ኣለዋ። እዚ ከዓ ንዓና ንባዕልና ኣላርም ይኾነና። በብሸነኽና ከዓ ጥቓና ዘሎ ሰብ ንንገሮ፣ እስከ እስኻ ትጋገይ ኣለኻ፣ ከምዚ ባ ኣይትሓዞ፣ ከምዚ ባ ኣይትጨፍጭፎ፣ ከመይ ገይሩ ዳ ኣብ ትምህርቲ ክነፍዕ ኢልካ በጃኹም በብሸነኽና ኣይጉዳይን እዩ፣ ወዶም እንድዩ ድላዮም ይግበርዎ፣ ጓሎም እንድያ ድላዮም ይግበርዎ። ድሓር ግን እንድሕር ጽቡቕ ዘይሰማዕና ድሕሪኡ ምስቲ እቲ ቆልዓ እንድሕር ተወሲዱ ድዩ ወይ ሃዲሙ ካብቲ ገዛ ድዩ ወይ ንባዕሉ ንመንግስቲ ነጊሩሎም ድዩ ናብ ሃይም ውሰዱኒ ከምኡ ዝብሉ ኣለዉ። ብዘይ ምኽንያት ኣይኮነን። ድሓር ክንሓዝን ኣየድልየናን እዩ። ኮሎ ገና እንዳረኣና ክንዛረቦም ኣለና ባህሊት ማለት እዩ። ድማ ንቆልዓ ንምግቢ ዝሃብካዮ ክዳን ዝኸደንካዮ ጥራይ ኣይኮን ወሳኔ። ክንደይ ግዜ ትሕልፍ ኣለኻ ምስኡ? ካብ ኪንደርጋርተን ምስ መጸኸ ወይ ትምህርቲ ምስ መጸኸ ትሰምዖ ዶ ኣለኻ? እንታይ ውዒሉ እሱ? እንታይ ቻለንጅ ኣለዎ ኣብቲ ትምህርቲ? ምስቲኦም ኣዴታት ናይ ካልኦት ቆለውዕ ኸ ትራኸብ ዶ? ምስኦም ከ እንታይ ኮኔክሽን ኣለካ? እንታይ ኮሚኒኬሽን ኣለካ? እዚ ኩሉ ወሳኒ እዩ። ነቲኦም ቆለውዕ ኸማን ጽቡቕ ክሕዝዎም። እስኻ እንድሕር ምስ ወድኻ ጽቡቕ ክስታይ ኣለካ፣ ኮሚኒኬሽን ኣለካ፣ ምስቲኦም ኪንደርጋርተን ወይ ትምህርቲ ወይ ኣዴታት ከማን ንወድኻ ወይ ንጓልካ ክብረት እዩ። እዚ ከማን ዓቢ ዓቢ ነጥቢ እዩ። እቲአን ኣዴታት ኣቦታት እቲ ምስቲኦም ካልኦት ብዙሕ ኮሚኒኬት ክገብራ ኣይደልያን ብሰንኪ ዘይምፍላጥ ድዩ? እንድሕር ዘይትፈልጥ ኮንካ ከማን ግን ክትፍትን ኣለካ። ምስቲ ካልእ ሰብ ሕብረተሰብ ኣብቲ ወድኻ ጓልካ ትውዕል ርክብ ክትገብር። ፐርከን ንጹል እንድሕር ኮንካ ንስኻ ነቲ ቆልዓ ከማን እቲኦም ቆለውዕ ይነጽልዎ እዮም። ፐርከ እዚ ከማን ዓቢ ዓቢ ነጥቢ እዩ። ኣስተብህሉ ባዕልኹም። ነቲ ቆልዓ ኣይተኹርዖን ኢኻ ብሓጺሩ። ድሕር ካብቲ ሕብረተሰብ፣ ካብቲ መምሃራን፣ ካብቲኦም ኪንደርጋርተን፣ ኣቦና ኣደታት፣ ናይ እቲኦም ቆለውዕ እንድሕር ትርሕቕ ወይ ትሕባእ ኮንካ፣ ኖ፣ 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 ምስዚኦም ክኣትዎም ኣይደሊ፣ ክኣትዎን ኣይደሊ፣ ንሳቶም ክኣትዉን ይደሊ፣ ናይን፣ እዚ ይኮነን ግን፣ ኮሚኒኬት ክንገብር ኣለና። ኣብቲ ግሩፕ እንድሕር ኣሎ፣ ከምዚ ናይ ሓገዝ ከማን ኣዴታት ኣብ ኪንደርጋርተን ዝሕግዛ ማንችማል ኣለዋ፣ ወይ ዝኾነ ኣሎ ኣክቲቪቲ፣ ኣብኡ ከማን ክንሳተፍ ኣለና። ንኽብረት ንደቅኻ ኢልካ ማለት እዩ። ግዜ የብልካን ይኸውን፣ እቲ ካልእ ስድራ ቤት ከማን ግዜ የብሉን፣ ግን ይገብሮ ኣሎ። ንመን ኢሉ እዩ ግን ዝገብሮ? ንወዱ ንጓሉ ኢሉ እዩ። ክብረት ንደቁ ኢሎም እዮም። ኣብዚ ከማን እንታይ እሞ ካልኦት ኣለዉ፣ ኣበይ ክነርክቦ ኣለዉ፣ ንሕና ንባዕልና ክንደይ ስራሕ ኣለኒ ገለ ኢና ንብል ንሕና። Nein, das ist nicht okay። ከምቲ ንሳቶም ግዜ የብሎም፣ እስኻ ከማን ግዜ የብልካን። ኦፍ ኮርስ ግን ንደቅኻ ኢልካ ከምኡ እንተገበርካ ዝበለጸ እዩ ማለት እዩ። ነቲ ንኽብረት ነቲኦም ቆለውዕ። እቲኦም ቆለውዕ ከዓ ባይ ዘ ወይ እዚ ኩሉ የስተብህሉ እዮም። እስኻ ከመይ ኣቀራርባኻ ምስ ካልኦት ብጣዕሚ፣ እቲኦም ቆለውዕ ናትና ኣነ እቲ ዝገርመኒ ብጣዕሚ ኢና ክስታይ ንገብሮም፣ ኣንዳ ኤቫሉዌት ኢና ንገብሮም ማለት ስኒ እቲ ናቶም ምስትውዓል ብጣዕሚ እዩ ዝገርመኒ። ብንእሽትኦም ከማን ካብ 2 3 ዓመት ኦልሬዲ የለልዩ ብዙሕ ነገር። ምስኦም እንድሕር ናይ ብሓቂ ግዜ ወሲድካ የዕሊልካ ንባዕሉ ናይ ብሓቂ ያ ዕጋበት እዩ ንዓኻ ከማን። ፐርከ ከመይ ገይሩ ደኣ ከምዚ ሓሲቡ ብንእሽትኡ? እሳቶም ዝያዳ ከማን ካባና የስተብህሉ። ይገርመኩም፣ ማማ ኣይተቐርበን እያ ነቲአን ክስታይ፣ ድሕሪት እያ ትተርፍ። እዚኢታት የስተብህሉ፣ ባዕሎም ይብልዎ። ረኣይዎ። ኣንኳይ ቆለዋ ኣስተብሂሎም ስኒ እቲኦም ዓበይቲ ኸ እንታይ ክብሉኻ እዮም እቲኦም ጸዓዱ? ስለዚ ፕሊዝ፣ እዚ ኩሉ ዘምጽእ ዘለኹ ካብ ዝተፈላለየ ከባቢየይ ድዩ ካብ ቀደመይ ድየ ብብዝሒ ዘስተብዓልኩሉ፣ ኣነ ኸኣ ኣብቲ ሕብረተሰብና ብብዝሒ ስለ ዝረኣኽዎ፣ እንድሕር ተጋጊ ኸኣ ኣርሙኒ። ይፈልጥ እየ ንገሊኹም እዚ ዝብሎ ዘለኹ ከምዚ ኦቨር ቱ ማች ይስምዓኩም ይኸውን፣ ግን ኣይኮነን። ባዕልና ንመራምሮ and ባዕልና ተገዲስና ከዓኒ ኣብ ከምኡ ኩርስስ ወይ ትምህርቲ ኣብ ኢንተርኔት ድዩ ኣብ ዝኾነ፣ ሕጂ ከማን እዚኣ ኣብ ከለን ዘላ ኣብ ዙም እዩ ዘሎ፣ ጀርመን ትዛረቡ ለጢፈያ ኣለኹ። እሳ በቲኣ ኢሜይል ክትምዝገቡ ትኽእሉ ኢኹም። ከመይ ጌርካ ንጸለምቲ ደቅኻ ኣብ ትምህርቲ ተበርትዖም? በርከ ኣብኡ መዓት ቸሌንጅ እዩ ዘጋጥሞም። ንባዕሎም እቲኦም መምሃራን ሳምታይምስ ኣንጻር ጸለምቲ እዮም ወይ ኣንጻር ወጻእተኛ እዮም። እዚ ኸኣ ይስምዖም እዩ። ስለዚስ ኣብ ገዛና ብብዝሒ ሞር ፍቕሪ፣ ሞር ሰላም፣ ሞር ቅሳነት ክነሪኦም ኣለና። ኣብ ደገ ዘለዎም ቸሌንጅ ይኣኽሎም በሃሊት እየ ኣነ። ብዘይ ምኽንያት ኣይኮኑን ከኣ ኣብ ዘይ ዕድሚኦም ገሊኦም ዲፕሬሽን ዝሓሙ፣ ነብሶም ገለ ዝገብሩ፣ ኣብ ዘይከውን ዝወድቁ። እዚ ኩሉ ጠንቂ ኣለዎ። እቲ ጠንቂ ከኣ ኣብ ገዛ እዩ ዝርከብ። ካብ ስሩ ክስታይ ክነሕውዮ ኣለና ማለት እየ። ኣይ ሆፕ ክጠቕመኩም እዚ ቪድዮ። ሼር ክትብልዎ ናብቲ ዝምልከት ኣካላት፣ ዘድልዮም ኣዴታት ኣብ ዝኾነ ሼር በልዎ ፕሊዝ። እስኻትኩም ከኣ ላይፍ ወፂኹም ተዛረብሉ፣ ኣገዳሲ ኣርእስቲ እዩ። እዚ ናርሲስም ኣብ ሓዳር ጥራይ ኣይኮነን፣ ኣብ ፍቑራት ጥራይ ኣይኮነን፣ ኣብቲ ሕብረተሰብና እዩ። ነቲ ሕብረተሰብና ከኣ በትን በትን የዳኽሞ ኣሎ ማለት እዩ። እቲ ናርሲስም ጠባያት ከኣ ኣብ ነብሲ ወከፍ ኣብ ነናትና ባህሪ ከማን ንድለዮ። ናርሲስት ማለት ኣይኮንከን ኩሉ ባህሪ እንድሕር ዘይትርኢ ኣለኻ፣ ግን ሓደ ክልተ ካብቲ ናይ ናርሲስት ባህሪ ኣባይ ክህሉ ይኽእል እዩ፣ ኣባኻ ክህሉ ይኽእል እዩ። ነብስና ከኣ ኩሉ ግዜ ንፈትሻ፣ ከይከሰስና ከይፈረድና ንኻልኦት ክብለኩም ይደሊ። Thank you. Bye.